እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ረቡዕ 15 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣሎና። ተስፋልደት መብራህቲ እየ። ሰናይ ምክትታል እናተመነኹ ብቐንዲ ነጥብታቱ እፍልም። ኣብ ጥንታዊት ወደብ ኣዱሊስ ዳህሳስን ኩዕታን ጥንታዊ ኣሰራት ይካየድ ኣሎ። ሓረስቶት ንኡስ ዞባ ተሰነይ ብቕዓቱን ምንጩን ዝተረጋገጸ ምህርቲ ክቕርቡ መዘኻኸሪ ቀሪቡ። ኣብ ሆስፒታል ዓዲ ቀይሕ ንልዕሊ 200 ዜጋታት ነጻ ኣገልግሎት መጥባሕቲ ዓይኒ ተዋሂቡ። ጥሕሰት ክሊ ኣየር ብባሉናት ንምትፍናን ቻይናን ኣሜሪካን ከም ዘዕረጎ ተገሊጹ። ኣብ ልዕሊ ሶርያ ጸኒዑ ዘሎ ዘይሕጋዊ በይናዊ እገዳታት ክለዓል ቻይና ደጊማ ጸዊዓ። ኣሜሪካን ፊሊፒንስን ድሕሪ 2015 ዝዓበየ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ከም ዘካየዳ ኣፍሊጠን። ኣብ ጥንታዊት ወደብ ኣዱሊስ ቅድሚ 12 ዓመት ዝተጀመረ ዳህሳስን ኩዕታን ጥንታዊ ኣሰራት ኣብዚ ዓመት እዚ ብዝሰፍሐ መልክዑ ይካየድ ኣሎ። ወኪል ኤሪና ኣብ ንኡስ ዞባ ፎሮ ጀማል ማዕትልከ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ 2011 ዝጀመረ መስርሕ ዳህሳስን ኩዕታን ጥንታዊት ወደብ ኣዱሊስ ሎሚ ዓመት ኣብ ምዕቃብን ምጽጋንን ጥንታዊ ኣሰራት ብዘተኮረ ስራሓት ይቕጽል ኣሎ። ነቲ ስራሕ ዝመርሕ ዘሎ ዶክተር ጸጋይ መዲን ንኤሪና ኣብ ዝሃቦ ሓበሬታ፣ እቲ ብምውሃድ ኮሚሽን ባህልን ስፖርትን ኢጣልያውያን መሻርኽትን ጨንፈር ባህልን ስፖርትን ዞባ ሰሜን ቀይሕ ባሕርን ዝካየድ ዘሎ መጽናዕቲ ስነ ጥንቲ ድሕሪ ለበዳ ኮሮና ብምሉእ ዓቕሙ ናብቲ ንቡር ስርሑ ከም ተመልሰ ገሊጾም። ሎሚ ዓመት ብዝካየድ ዘሎ ዳህሳስን ኩዕታን ምስቲ ኣብ ዝሓለፈ ዓመታት ዝተጋህደ ርኽበታት ተዛማድነት ዘለዎ ኣሰራት ተረኺቡ ምህላው ዝጠቐሰ ዶክተር ጸጋይ፣ ኣብቲ ስራሕ ዝሳተፉ ዘለዉ ኤርትራውያን ክኢላታት ስነ ጥንቲ ዘበርክቱ ዘለዉ ቀላሲ ተራ ኣብ ሞይኦም ንዘለዎም ክብርን ተገዳስነትን ዘነጽር ምዃኑ ሓቢሮም። ዶክተር ጸጋይ ኣብ መወዳእታ፣ ጥንታዊት ወደብ ኣዱሊስ መንነትን ውርሻን ሃገር ዝሓቖፈት ስለ ዝኾነት፣ ኣብቲ ቦታ ዝካየድ ምርምር ቀጻልነቱ ክረጋገጽ ብምዝኽኻር፣ ኣብ ከርሳ ዘሎ ተነቃፊ ትሕዝቶ ናይ ምዕቃብ ዕማም ንኮሚሽን ባህልን ስፖርትን ጥራይ ዝግደፍ ከም ዘይኮነ ኣገንዚቦም። ዶክተር ኣብርሃም ዘርኣይ ብግዲኡ፣ ጥንታዊት ወደብ ኣዱሊስ መራኸቢት ዘቤታውን ስግረ ባሕራውን ስልጣነታት ከም ምንባራ መጠን፣ እቲ ዝሰላሰል ዘሎ ንጥፈታት ነቲ ብዛዕባ ክበሃል ዝጸንሐ ብስነ ፍልጠታዊ መንገዲ ንምርግጋጽ ምዃኑ፣ በብግዜኡ ድማ ነዚ ዝድርዕ ናይ ህንጻታት ስርሓት ካይላ፣ ማዕድናዊ ገንዘብ፣ ጠራሙዝን ኣዕጽምትን ኣሰራት ክርከብ ምጽንሑ ኣነጺሮም። ነቲ ብተሳትፎ ክኢላታት ስነ ጥንቲ፣ ስነ ህንጻ፣ ስነ ዕቃበ ከምኡውን ኢጣልያውያን ተመራመርቲ ዝካየድ ዘሎ መጽናዕቲ ንምዕማቕ ሎሚ ዓመት ኣብ ክልተ ነቑጣታት፣ ማለት ኣብ ነቑጣ 6ን ነቑጣ 3ን ኣተኩሮ ተገይሩ እቲ ስራሕ ይቕጽል ከም ዘሎ፣ ምዕቃብን ምጽጋንን እውን ኣካል ናይቲ መጽናዕቲ ምዃኑ ሓቢሮም። ኣባላት ናይቲ ፕሮጀክት ዝኾኑ ኤርትራውያን ተመራመርትን ክኢላታት ናይቲ ዓውድን ብወገኖም፣ እቲ ፕሮጀክት ፍልጠቶም ብግብራዊ ስራሕ ንኸዕምቑ ባይታ ከም ዝፈጠረሎም ኣረጋጊጾም። ኢጣልያዊት ተመራማሪት ፕሮፌሰር ሰሪና ማሳ ብግዲኣ፣ ድሮ ዝተረኽበን ዝርከብ ዘሎን ቅርስታት ንኤርትራ ጥራይ ዘይኮነስ፣ መበቆል ደቂ ሰብ ኣብ ቀርኒ ኣፍሪቃን ኣፍሪቃን ምዃኑ ከም ተረጋገጸ ብምሕባር፣ ቅድሚ 11 ዓመት ዝተረኽበ ኣሰራትን ውቁብ ናይ እምኒ ህንጻታትን ልዕሊ ትጽቢታ ከም ዝነበረ ሓቢራ። ፕሮፌሰር ሰሪና ኣስዒባ፣ ጥንታዊት ወደብ ኣዱሊስ ብሓፈሻ ዛጊት ተረኺቡ ዘሎን ኣብ መስርሕ ርኽበት ዘሎን ጥንታዊ ኣሰራት ከኣ ብፍላይ ዓሚቕ መጽናዕትን ጽዑቕ ክንክንን ጥንቃቐን ከም ዝሓትት ብምግንዛብ፣ ተራን ሓላፍነትን ኩሉ ኣካል ብሓፈሻ፣ ነበርቲ ናይቲ ከባቢ ከኣ ብቐንዱ ኣገዳሲ ምዃኑ ኣስሚራትሉ። ሓረስቶት ንኡስ ዞባ ተሰነይ ብቕዓቱን ምንጩን ዝተረጋገጸ ምህርቲ ክቕርቡ መዘኻኸሪ ቀሪቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሓረስቶት ብቕዓቱን ምንጩን ዝተረጋገጸ ምህርቲ ንተገልገልቲ ከቕርቡ ቤት ጽሕፈት ውሸባ ቡቕልን እንስሳን ንኡስ ዞባ ተሰነይ ጸዊዑ። ኣብቲ ቤት ጽሕፈት ክኢላ ቁጽጽር ሃብቲ ቡቕሊ ኣቶ ተኽለ ኪዳነ፣ ሓረስቶት ልዑል መጠን ኬሚካላትን ሰብ ዝሰርሖ ድኹዕን ተጠቂሞም ኣብ ዘይግዜኡ ዝኣኸለን ዘይብቑዕን ምህርቲ ኮሚደረን ሽጉርትን ንምፍራይ ዝገብርዎ ፈተነታት ብዝተኻየደ ጥቡቕ ምክትታል ኣብ ትሕቲ ቁጽጽር ከም ዝወዓለ ገሊጹ። ሚኒስትሪ ሕርሻ ኣፍልጦ ዘይሃቦ ኬሚካላት ምጥቃም ክልኩል ምዃኑ ጠቒሱ ድማ፣ እዚ ካብ ዘይተደለየ ክሳራን ተሓታትነትን ከም ዘድሕኖም ኣፍሊጡ። ሕርሻዊ ቀመማት ብመጽናዕቲ ኣብ ልክዕ ግዜን ዝግብኦ መዓላን ምስ ዘይውዕል፣ ኣብ ምህርቲ ሕርሻ፣ ተጠቃምነትን ኣከባብን ኣሉታዊ ሳዕቤናት ከም ዝህልዎ ብምሕባር ከኣ፣ ሓረስቶት ካብ ከምዚ ዓይነት ዘይሕጋዊ ተግባራት ክሕየቡ ኣዘኻኺሩ። ኣብቲ ቤት ጽሕፈት ክኢላ ቁጽጽር ሃብቲ እንስሳ ኣቶ ማሕሙድ ኣሕመድ ብወገኑ፣ ኣብ ዝሓለፈ ቀረባ እዋን ምስ ኣብያተ ጽሕፈት ሓለዋ ጥዕናን ንግድን ካልኦት መሻርኽትን ብምትሕብባር ብዘካየድዎ ቁጽጽራዊ ስራሕ፣ ብርክት ዝበለ ዘይብቑዕ መዓር ከም እተታሕዘ ኣብሪሁ። ኣብ ከተማ ተሰነይ ምስ ዘሎ ንግዳዊ ምንቅስቓስ፣ ነጋዶ ብዘይ ኣፍልጦ ናይቲ ቤት ጽሕፈት፣ ጥዕንኡ ዘይተረጋገጸ ውጽኢት እንስሳ ካብ ጎረባብቲ ሃገራት ኣምጺኦም ኣብ ዕዳጋ ከም ዘቕረቡ፣ እዚ ድማ ከቢድ ሳዕቤናት ስለ ዘኸትል ክቑጠቡ ጸዊዖም። እቶም ክኢላታት ኣብ መወዳእታ፣ እቲ ቤት ጽሕፈት ኣፍልጦ ሓረስቶት ኣብ ኣጠቓቕማ ጸረ ባልዓትን ካልኦት ቀመማት ሕርሻን ክብ ንምባል ቀጻሊ ጎስጓሳት ከም ዘካይድ ብምጥቃስ፣ ሓረስቶት ብግቡእ ክኽተልዎ ተማሕጺኖም። ኣብ ሆስፒታል ዓዲ ቀይሕ ካብ 1 ክሳብ 8 ለካቲት ብዝተገብረ ወፍሪ ን209 ዜጋታት ብነጻ መጥባሕቲ ዓይኒ ተኻይዱ። ኣብቲ ሆስፒታል ሓላፊት ሕክምና ዓይኒ መንእሰይ ኤደን ተዛረ፣ መጥባሕቲ ዝተኻየደሎም ካብ ንኡስ ዞባታት ዓዲ ቀይሕ፣ ጸሮና፣ ሰንዓፈ፣ ሰገነይትን ማይ ዓይንን ዝመጹ ኮይኖም፣ 201 ናይ ሓበላ ዓይኒ፣ ሸሞንተ ድማ ናይ ዓጽሚ ዓይኒ መጥባሕቲ ከም ዝተገብረሎም ገሊጻ። ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር ጸገዘኣብ ክፍለዝጊ ብወገኑ፣ እቲ ወፍሪ ካብ ኣሃዱ ምክልኻል ዘይተመሓላለፍቲ ሕማማት ዞባ ደቡብን ንኡስ ዞባን ብዝተዋጽአ ጉጅለ ከም ዝተኻየደ ሓቢሩ። ኣብቲ ንኡስ ዞባ ኣብ ወርሓት ጥቅምትን ሕዳርን 2022 ተመሳሳሊ ወፍሪ ተኻይዱ ምንባሩ፣ ጎኒ ጎኒ እቲ መጥባሕቲ እውን ኣብ ክንክን ዓይኒ ዘተኮረ ጥዕናዊ ኣስተምህሮን ማዕዳን ከም ዝተዋህበ ኣፍሊጡ። ኣብ ዝሓለፈ ዓመት ኣብ 21 ምምሕዳራት ከባቢ ንኡስ ዞባ ዓዲ ቀይሕ ብዝተገብረ ዳህሳስ፣ ልዕሊ 2000 ዜጋታት መርመራታት ዓይኒ ክካየደሎም እንከሎ፣ 209 ንመጥባሕቲ ቆጸራ ተዋሂብዎም ምንባሩ ዝዝከር እዩ። ቤት ጽሕፈት ህግደፍ ዞባ ደቡባዊ ቀይሕ ባሕሪ ንኡስ ጨናፍርን ጉጅለታትን ኣብ ዝተረኽብሉ ትግባረ መደባቱ ኣብ 2022 ገምጊሙ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ዞባ ደቡባዊ ቀይሕ ባሕሪ ኣብ 2022 ዘካየዶ ንጥፈታት ዝግምግም ርክብ ብ14 ለካቲት ኣብ ከተማ ዓሰብ ኣካይዱ። ኣብቲ ሓለፍቲ ንኡስ ጨናፍርን ጉጅለታትን ዝተረኽብሉ ገምጋም፣ ጸሓፊ ህግደፍ ኣብቲ ዞባ ኣቶ ረዘነ ሚካኤል፣ ትግባረ መደባት ብመንጽር ዝነበረ ውጥን ስራሕ፣ ከምኡ እውን ብልጫታትን ድኻማትን ዘጠቓልል ጸብጻብ ኣቕሪቡ። ኣብ ውድባዊ ስራሕ ዓቕምን ብቕዓትን ኣባላት ንምዕባይ ትምህርታውን ጎስጓሳውን መደባት ከም እተሰላሰለ፣ በብደረጅኡ ምዱብን ፍሉይን ኣኼባታት ከም እተኻየደ፣ ከምኡ እውን ኣብ ህሉው መድረኻዊ ኩነታት ዘተኮረ ሰሚናራት ከም እተዋህበ ኣብሪሁ። ብመሰረት እቲ ጸብጻብ፣ ኣስታት 3000 ኣባላት ግንባር ኣብ ዝተፈላለየ ልምዓታዊ ወፈራታት፣ 127 ኣባላት ድማ ብደረጃ ሃገርን ዞባን ኣብ ዝተኻየደ ስልጠናታት ካድር ከም እተሳተፉ በሪሁ። ምምልማል ካድራት፣ ኣበርክቶ ኣባላት ግንባር ኣብ ትካልን ኮምን ምዕዛዝ፣ መሓውራት ግንባር ምሕያል፣ ንቕሓትን ኣፍልጦን ኣባላት ዘዕብዩ ንጥፈታት ምክያድ፣ ገለ ካብቲ ኣብዚ ዓመት ዝሰላሰል መደባት ምዃኑ ዘነጸረ ኣቶ ረዘነ፣ ሓለፍቲ ብልዑል ኣቓልቦን ጽምዶን ክዋስኡ ተማሕጺኑ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንመጻኢ ዝሕግዝ ሓሳባትን ርእይቶታትን ኣቕሪቦም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ በብደረጅኡ ንዘለዉ ኣባላትን መሓውራትን ግንባር ምሕያል ይጽንሓለይ ዘይበሃሉ መደብ ከም ዝኾነ ጠቒሱ፣ ዝወጹ መደባት ብኣድማዕነት ንምትግባርን ክብርታት ግንባርን ሕብረተሰብን ንምኹስኳስን ኩሉ ኣባል ብትግሃት ክሰርሕ ኣተሓሳሲቡ። ሃማማተኤ ዞባ ደቡብ ብ12 ንኡስ ዞባታት ንዝተዋጽኣ ልዕሊ 70 መንእሰያት ደቂ ኣንስትዮ ኣብ ምሕደራን መሪሕነትን ዘተኮረ ስልጠና ካብ 6 ክሳብ 9 ለካቲት ኣብ መንደፈራ ሂቡ። ሓላፊ ሃማማተኤ ዞባ ደቡብ ግርማይ ገብሩ፣ እቲ ስልጠና ዓቕሚ መንእሰያት ደቂ ኣንስትዮ ንምጉልባትን ዓቕመን ንምዕባይን ዝዓለመ ምዃኑ ጠቒሱ፣ ኣምር ምሕደራን መሪሕነትን፣ ጾታዊ ምዕሩይነትን መሪሕነትን፣ ምብህሃልን መሪሕነትን፣ ምሕደራ ግዜን መሪሕነትን ዘጠቓለለ ምንባሩ ሓቢሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማማተኤ ኣብ ንኡስ ዞባ እምኒ ሓይሊ ን21 ደቂ ኣንስትዮ ብምርባሕ ደርሁ፣ ንልዕሊ 360 መንእሰያት ተማሃሮ ድማ ብዝተፈላለየ ዓውድታት ማሕበራዊ ስነ ፍልጠት ንልዕሊ ሓደ ወርሒ ኣሰልጢኑ። ብ9 ለካቲት ኣብ ዝተኻየደ ስነ ስርዓት ምምራቕ፣ ደቂ ኣንስትዮ ነብሰን ክኢለን ኣታዊታተን ዘኻዕብታሉ ባይታ ንምጥጣሕ ጻዕሪ ይግበር ከም ዘሎ ጠቒሱ፣ ሰልጠንቲ ንዝቐሰምዎ ፍልጠት ብግብሪ ክሰርሓሉን ከማዕብልኦን ኣዘኻኺሩ። ሰልጠንቲ ደቂ ኣንስትዮ ብወገነን ንዝረኸብኦ ነጻ ናይ ምስልጣን ዕድል ብምምስጋን፣ መነባብሮአን ንምምሕያሽ ኣበርቲዐን ከም ዝሰርሓ ኣረጋጊጸን። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ጥሕሰት ክሊ ኣየር ብባሉናት ንዝምድና ቻይናን ኣሜሪካን ናብ ዝኸፍአ ምትፍናን ከም ዘዕረጎ ተንተንቲ ህልው ኩነታት ገሊጾም። እዚ ዝተሓበረ፣ ባሉናት ኣሜሪካ ብልዕሊ ዞባታት ቲቤትን ሻንጂን ከም ዝበረራ መንግስቲ ቻይና ብ14 ለካቲት ድሕሪ ምኽሳሱ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ፣ እቲ ብኣሜሪካ ዝተወስደ ስጉምቲ ቅሉዕ ጥሕሰት ልኡላውነት ቻይና ምዃኑ ብምግላጽ ኮኒንዎ። ኣብ 2022 ባሉናት ኣሜሪካ ናብ ክሊ ኣየር ቻይና ልዕሊ 10 ግዜ ጥሒሰን ከም ዝኣተዋ ዝጠቐሰ እቲ ኣፈኛ፣ ኣሜሪካ ስርሓት ሃገሩ ንዝኾነት ባሉን ብሚሳይል ድሕሪ ምውቃዓ፣ ኣብ ልዕሊ ኩባንያታት ቻይና ዘጽንዓቶ እገዳታት ተመጣጣኒ መልሰ ግብሪ ከም ዝወሃቦ ኣጠንቂቑ። ጉዳይ በረራ ባሉናት ነቲ ዝምድናታት ንምምሕያሽ ብመንግስታት ክልቲኤን ሃገራት ክጅመር ተወጢኑ ንዝነበረ ተበግሶታት ኣደስኪልዎ ከም ዘሎ እዮም ጸብጻባት ዝገልጹ። እቲ ጉዳይ ዝምድና ክልቲኤን ሃገራት ክሳብ ክንደይ ናብ ተኣፋፍን ብቐሊሉ ናብ ሓደገኛ ደረጃ ክዓርግ ዝኽእል ዘይምትእምማንን በጺሑ ከም ዘሎ ዘጉልሕ ምዃኑ ተንተንቲ ይሕብሩ። ኣብ ልዕሊ ሶርያ ጸኒዑ ዘሎ ዘይሕጋዊ በይናዊ እገዳታት ብህጹጽ ክለዓል ቻይና ብ14 ለካቲት ደጊማ ጸዊዓ። ኣብ ሶርያ ድሕሪ ዝተኸስተ ህይወት ኣሽሓት ሰባት ዝቐዘፈ ምንቅጥቃጥ ምድሪ ዝካየድ ዘሎ ስርሒት ምድሓን ህይወት፣ እገዳታት ብዝፈጠሮ ሕጽረታት መሳለጥያታት ይተዓናቐፍ ከም ዘሎ ዝገለጸት ቻይና፣ እቲ እገዳታት ኣብ ዝቐልጠፈ እዋን ክለዓል ኣተሓሳሲባ። ቻይና ጥራይ ዘይኮነት፣ ሓያሎ ሃገራት እውን እቲ እገዳ ክለዓል ጻውዒት የቕርባ ከም ዘለዋ፣ እንተኾነ ግና ኣሜሪካ መሻርኽታን ነቲ ጻውዒት ጸማም እዝኒ ክህብኦ ጸኒሐን ኣለዋ። ፕሬዚደንት ሶርያ ባሻር ኣልኣሳድ፣ ሃገራት ምዕራብ ንግዳያት ምንቅጥቃጥ ምድሪ ሰብኣዊ ደገፍ ንምልኣኽ ኣብ ክንዲ ዝጓየያ፣ ነቲ ጸኒዑ ዘሎ እገዳ ንምልዓል ስጉምቲ ክወስዳ ኣብ ዝሓለፈ ሳልስቲ ምጽውዑ ይዝከር። በዚ ኣብ ልዕሊ ሶርያ ጸኒዑ ዘሎ እገዳታት ኣብ ልዕሊ ቁጠባ ብሓፈሻ፣ ጽላት ጥዕና ድማ ብፍላይ ከቢድ ጸገማት ተፈጢሩ ከም ዘሎ ጸብጻባት የረድኡ። በይናዊ ዘይሕጋዊ እገዳታት ኣብ ሓያሎ ሃገራት ጠንቂ ቁጠባውን ፖለቲካውን ቅልውላው ኮይኑ ከም ዘሎ ጸብጻባት ይጠቕሱ። ኣሜሪካን ፊሊፒንስን ድሕሪ 2015 ዝዓበየ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ከካይዳ ምዃነን ንሰበ ስልጣን ክልቲኤን ሃገራት ብምጥቃስ ማዕከናት ዜና ኣቃሊሐን። እዚ ኣካል ናይቲ ክልቲኤን ሃገራት ዓመታዊ ዘካይድኦ ሓባራዊ ወተሃደራዊ ልምምድ ዝኾነ ልምምድ ኣብ ካልኣይ ርብዒ 2023 ከም ዝካየድ ሚኒስትሪ ምክልኻል ፊሊፒንስ ኣፍሊጡ። ኣብቲ ልምምድ ኣስታት 9000 ኣባላት ሰራዊትን ዝተፈላለየ ኣጽዋርን ከም ዝሳተፍ እቲ ሚኒስትሪ ወሲኹ ኣነጺሩ። ዕላምኡ ድማ ኣብ መጻኢ ክኽሰት ንዝኽእል ስግኣታት ቀጥታውን ቅልጡፍን መልሰ ግብሪ ንምሃብን ንምምካትን ምዃኑ እዮም ሰብ መዚ ክልቲኤን ሃገራት ገሊጾም። ፊሊፒንስ ኣሜሪካን ነዚ ልምምድ ከካይዳ ወጢነን ዘለዋ ብጉዳይ እጀታ ባሕሪ ደቡባዊ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን ዓሪጉ ከም ዘሎ ኣብ ዝጋውሓሉ ዘሎ ግዜ ብምዃኑ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ክሊማዊ ምምዝባል ብዘስዓቦ መጠን ምልኣት ማያዊ ኣካላት ኣብ ዝመጽእ ቀረባ ዓመታት ሓያሎ ከተማታት ዓለም ሓደጋ ምውሓጥ ከጋጥመን ከም ዝኽእል ውድብ ሕቡራት ሃገራት ኣጠንቂቑ። በቲ ተርእዮ ልዕሊ 900 ሚልዮን ህዝቢ ብገምጋም ሓደ ካብ 10 ሰባት ብኣሉታ ክጽሎ ከም ዝኽእል እቲ ውድብ ኣሚቱ። ብመሰረት ጸብጻባት እቲ ውድብ ዓመታዊ ቢልዮናት ቶን ኩምራታት በረድ ይመክኽ ብምህላዉ መጠን ምልኣት ማያዊ ኣካላት ብናህሪ ይውስኽ ኣሎ። በዚ ድማ እተን ኣብ ገማግም ዝተደኮና ሃገራትን ከተማታትን ብኣግኡ ናይ ምግዓዝ ስጉምቲ ክወስዳ እቲ ውድብ የዘኻኽር። ባንኮክ፣ ቦኖስ ኣይረስ፣ ጃካርታ፣ ለንደን፣ ሎስ ኣንጀለስ፣ ሞምበይ፣ ሻንጋይን ኒውዮርክን ዝርከበአን ከተማታት ሓደጋ ምጥሓል ኣንጸላልይወን ዘሎ ከተማታት እየን። ክሊማዊ ምምዝባል ኣብ ቁጠባ ዘውርዶ ዘሎ ሃስያ እውን ብቐሊል ከም ዘይግመት ዝሕብሩ ክኢላታት፣ ሃገራት ነቲ ተርእዮ ንምግታእ ሓባራዊ ስጉምቲ ክወስዳ ከተሓሳስቡ ጸኒሖም ኣለዉ። ሳዕቤናት ክሊማዊ ምምዝባል በብዓመቱ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ብርክት ዝበላ ሃገራት ኤውሮጳ ነቲ እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲታት ዘለወን ተቃውሞ ገሊጸን። እስራኤል ኣብ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ኣብቲ ከባቢ ንዘሎ ወጥሪ የጋድዶ ከም ዘሎ ዝጠቐሳ ፈረንሳ፣ ጀርመን፣ ኢጣልያን ብሪጣንያን ዝርከበን ሃገራት ኤውሮጳ እቲ መስርሕ ክቋረጽ ጸዊዐን ኣለዋ። ሃገራት ኤውሮጳ ንፖሊሲታት እስራኤል ኣብ ጉዳይ ምዕራባዊ ገማግም ክቃወማ ናይ ፈለማ እኳ እንተዘይኮነ፣ ኣብ ልዕሊኣ ጸቕጢ ክገብራ ግና ኣይረኣያን። በዚ ድማ እዚ ሓድሽ ጻውዒት እውን ካብ ዲፕሎማስያዊ ሃልኪ ዝሓልፍ ትርጉም ከም ዘይህልዎ ተንተንቲ ፖለቲካ ይገልጹ። እስራኤል ኣብቲ ብ1969 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣሳፊራ ከም ዘላ ዝሕብሩ ጸብጻባት፣ መስርሕ ህንጸት ኣባይቲ ተስፍሖ ከም ዘላ የረድኡ። እቲ መደብ ካብ ህዝቢ እስራኤል ከይተረፈ እውን ተቃውሞታት ይገጥሞ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ክቡራት ተኸታተልቲ፣ ዜና ንምጥቕላል ኣርእስታቱ ክደግመልኩም። ኣብ ጥንታዊት ወደብ ኣዱሊስ ዳህሳስን ኩዕታን ጥንታዊ ኣሰራት ይካየድ ኣሎ። ሓረስቶት ንኡስ ዞባ ተሰነይ ብቕዓቱን ምንጩን ዝተረጋገጸ ምህርቲ ክቕርቡ መዘኻኸሪ ቀሪቡ። ኣብ ሆስፒታል ዓዲ ቀይሕ ንልዕሊ 200 ዜጋታት ነጻ ኣገልግሎት መጥባሕቲ ዓይኒ ተዋሂቡ። ጥሕሰት ክሊ ኣየር ብባሉናት ንምትፍናን ቻይናን ኣሜሪካን ከም ዘዕረጎ ተገሊጹ። ኣብ ልዕሊ ሶርያ ጸኒዑ ዘሎ ዘይሕጋዊ በይናዊ እገዳታት ክለዓል ቻይና ደጊማ ጸዊዓ። ኣሜሪካን ፊሊፒንስን ድሕሪ 2015 ዝዓበየ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ከም ዘካየዳ ኣፍሊጠን። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ብሩኽ ምሸት።